እግዚአብሔር አምላኸይ ምስጋና ክብሪ ዕቤት ስግደት ስምካ ይኹን። እግዚአብሔር አምላኸይ ስኻሰናይኻ ምሕረትካ ንዘለዓለም ይነብር። ቅዱስ አቦ መንፈስካ ከደግፈኒ ግላኻ ኣብ ቅድሜኻ ደው ኢሉ ኣሎ። ስትግፈኒ ትሕግዘኒ ኣቐዲመ መስክነካ ትፈትዎ ወድኻ ብስም ኢየሱስ ኣሜን። እዚ ወንጌል ሰላም መልዓለም ኣገልግሎት ወንጌል ሰላም ወንጌል ብስራት እዩ። ንየማን ጸጋም ንነይ ዘይብል ጽሩዕ ዕላማ ዝሓዘ 1 million souls for Christ. One soul and one nation at a time, anywhere and any place, at any cost and sacrifice. ብዝብል ጽኑዕ ዱልዱል መርሖ ተመስረተ ሚኒስትሪ እዩ። ክብሪ ንስሙ ይኹን። ናይ ሎሚ መልእኽቲ ኣርእስቲ ኣስታት 3 ወርሒ ዝወሰደ ፍርሃተ እግዚአብሔር ፈሪሃ እግዚአብሔር ናይ ጥበብ ኩሉ መጀመርታ ናይ ፍልጠት ኩሉ መጀመርታ ናይ ምስትዋዓል ኩሉ መጀመርታ ናብ ህይወት ትመርሕ። ስለዚ ሓለፋ ኩሉ ኣርእስቲ ፈሪሃ እግዚአብሔር ፍርሃተ እዝጊ ኣብ ዝሓለፈ ኣስታት 3 ወርሒ ብዛዕባ ውልቀ ሰባት ብህይወቶም ንኣምላኽ ፈሪሖም ዝሓለፉ ሓደ ብሓደ ክንርኢ ጽኒሕና። ንኣብነት ህይወት ኢዮብ ኣምላኽ ባዕሉ ክምስክረሉ ከሎ ኣብ ኢዮብ 1:7 ንኣምላኽ ዝፈርሕ ቁኑዕ ሰብ ካብ እከይ ዝረሓቐ ይብሎ። ካብ ክፉእ ዝረሓቐ ኣብዛ ኣኪቲ ዓለም ብኸፈእ ተታሕዘት ካብ ክፉእ ዝረሓቐ ዳሕራይ መን ርኢና? አብርሃም ከባድ መራር ዝኾነት ሕቶ ይሓቶ እቲ ወድኻ ትፈቶ ወድኻሲ ሰዋ ኣለ ይብሎ። ምስ ኣምላኽ ዘለዎ ሕብረት አብርሃም ከመይ ገይሩ ንትፈቃር ፈታዊ ህይወቱ እንብኽሎ ሓራይ ግናኸ ክፍትን ክስውእ ምስ ሓሰበ ደው ኣብል ኣይፋልካን ብሓቂ ንእግዚአብሔር ከም ትፈርሕ ሕጂ ፈለጥኩ ኢሉ በቲ ዝርድኦ ቋንቋ ይዛረቦ ዘፍጥረት 22 ፍቕዲ 12 ከምኡውን ዮሴፍ መንእሰይ ክትብዓት ዝነብረሉ ሃገር ነቲ ሓቀኛ ኣምላኽ ዘይፈልጡ ግብፃውያን ግናኸ ብትብዓት ኣነ ንኣምላኽ ፈርሕ እየ ብዘረባ ራይ ነበረን ብግብሪ ርኢና ፍጥረት 39 ፍቕዲ 9
ሓንቲ ሰበይቲ ጴጢፋር ሳይደቅስ ሰብኣይ የለን ኣብ ቅድሚ ኣምላኽ እዚ ክፉእ ነገር ክገብር ኣይክእልን ኢሉ ሃዲሙ ኸደ ግናኸ ብትብዓት ኣነ ንኣምላኽ ፈርሐ ኢሉ ዘፍጥረት 42 ፍቕዲ 18 ክዛረብ ሰምዖ ከምኡውን ነህምያ ምዕራፍ 5 ፍቕዲ 15 እዚ ሰብ እዚ መራሒ እዩ ቅድመይ ዝነበሩ ሽማሙንቲ ነቲ ህዝቢ የኽብድሉ ነበሩ ብኸመይ እንጌራን ወይንን ኣምፅእ እናበሉ 40 ምስቃል ብሩር ኣምፅእ እናበሉ ኤረቲ እቶም ገላውኦም ኣብ ልዕቲ ህዝቢ ሰልጢኖም ነበሩ ኣነ ግና ንኣምላኽ ስለ ዝፈርሕ ከምኡ ኣይገበርኩን ዳሕራይ ሃናንያ ዝበሃል ምስኡ ሰርሕ ሰብ ነይሩ ሃናንያ ሓለፈ ኩሉ ብፆቱ እሙን ንኣምላኽ ዝፈርሕ ምዃኑ ፈሊጠ ኢሉ ነህምያ ኣብ የሩሳሌም ሸንክዎ ኣዛ ዝገበርክዎ ሓለፋ ኩሉ ብፆቱ እሙንን ንኣምላኽ ዝፈርሕ ሰብ ይብለና ነህምያ 7:3 ዳሕራይ ኦበድያ ዝበሃል ኣብ ትሕቲ ኣዝዩ ክፉእ መራሒ ሰርሕ ዝነበረ ናይ ኩሉ ቤቱ ኣዛዝ ዝነበረ ቀዳማይ ነገስታት 8 ፍቕዲ 3 ፍቕዲ 12 እዚ ኦበድያ ምስ ነቢ ኤልያስ ክዛረብ ከሎ ኣነ ካብ ንእስነት ጀሚረ ንኣምላኽ ዝፈርሐ ከመይ ዓይነት እንታይ ዝመሰለ ተዓደለ ሰብ እዩ ከምኡ ርኢና ኣብ ዕብራውያን 11:7 ብምፍራሕ ኣምላኽ ተደሪኹ ማእሄይ ከመፀ መርከብ ኣዳልዩ ብምፍራሕ ኣምላኽ ተደሪኹ ዳሕራይ ስምዖን ዝበሃል ኢና ስምዖን ኣብ የሩሳሌም ዝነብር ዝነበረ ምፅናዕ እስራኤል ፅበ ዝነበረ ንእዝጊ ዝፈርሕ ንኣምላኽ ዝፈርሕ ሰብ መንፈስ ቅዱስ ድማ ምስኡ ነበረ ዳሕራይ ክልተ ሰባት ርኢና ክልተ ኣንስቲ ስመን ዘይፍለጥ ሳብ ሕጂ ግናኸ ኣብ ቅድሚ ኣምላኽ ጀጋኑ ዝኾና ሱሙያት ዝኾና ፀፃት 1 ፍቕዲ 17 ንጉስ ፈርዖን ኣዝዩ ክፉእ ዝኾነ ኣዋጅ ኣዊጁ ክፉእ መራሒ ክፉእ ሕጊ የውፅእ ተኣዋጅ ዘናንስቲ ምሕረስ ዕብራውያን ዝነበራ ኣወዳት ተወሊዶም ናብ ባሕሪ ድርቢኦም ቅተሎኦም ኣዋልቲ ኮይነን ግና ሕደገአን ዝብል ነይሩ ንሳተን ግና ንኣምላኽ ስለ ዝፈርሓ ከምኡ ኣይገበራን ታቁልፊ ንኣምላኽ ስለ ዝፈርሓ ካብቲ ዝረአ ዘፍርሕ ዙፋን ፈርዖን ዘይረአ ዙፋን ኣምላኽ ፈርሓ ዳሕራይ ኣብ ከተማ የሩሳሌም ብዙሓት ንኣምላኽ ዝፈርሑ ሰባት ነይሮም ፀሓፊ ግብረ ሃዋርያት ምዕራፍ 8:2 ንስጢፋኖስ ክቐብርዎ ከለዉ ንኣምላኽ ዝፈርሑ ሰባት ንስጢፋኖስ ቀበርዎ ይብለና ንኣምላኽ ዝፈርሑ ሰባት ብዙሓት እዮም ስሞም ኣይፀሓፎምን ብዙሓት ስለ ዝኾኑ ኣምላኽ ግን ሓደ ብሓደ ይፈልጦም ከምኡውን ፀፀኣት 4 ፍቕዲ 31 እቶም እስራኤላውያን ካብ ግብፂ ክወፁ ከለዉ ተዓባይ ኢድ ኣምላኽ ስለ ዝረኣዩ ትህዝቢ ይብለና ንኣምላኽ ፈርሐ ትህዝቢ
كل ህዝቢ ኣይኮነን እዩ ህዝቢ ብዙሕ ህዝቢ ንኣምላኽ ትፈርሕ ዘለዋ ከተማ ከመይ ተዓደለት እያ ጥዒት እያ እቲ ሞራል ስታንዳርድ ክብ ዝበለ እዩ ሓሶት ስርቂ ምጭርባር ተንኮል ከፈእ ጉቦ ኣዝዩ ዝወረደ እዩ ኣብ ዝሓለፈ ሰሙን መልኣኽ እግዚኣብሔር ንመላእ ህዝቢ ዓለም ብዛዕባ ሰለስተ ነገራት ክዛረብ ከሎ ሪና ኣብ ራእይ ዮሃንስ 14:6-7 ንኩሉ ህዝቢ ንኩሉ ዓሌት ንኩሉ ቋንቋታት ኣብ ሰማይ ኮይኑ ናይ ዘለኣለም ወንጌል ሒዙ ክዝንቢ ከሎ ርኢኹ ይብል እዚዩ ኣፍታ 7 ዓመት ናይ መከራ ግዜ ማሕበረ ኣምላኽ ምስ ተነጥቀት የሱስ ቅድሚ ምምፅኡ ኣብ 1000 ዓመት ኣብ የሩሳሌም ምንጋሱ ዝኸውን እዩ ክሳብ ሽዑ ወንጌል ብሰባት ይስበኽ ሽዑ እንታይ ይብሎም ተን ሰለስተ ቀንዲ ዝኾና ታዝፈረላ ግዜ በፂሐ እሞ ንኣምላኽ ፍርሕዎ ክብሪ ሃብዎ ንዑ ድማ ስገድሉ ሰማይን ምድርን ዝፈጠረ ንባሕርን ዓይኒ ማያትን ዝፈጠረ ንዑ እንታይ ግበርሉ ስገድሉ እዚአን ሰለስተ ነገራት ናይ ኣምላኽ እየን ንኣምላኽ ፍርሕዎ ክብሪ ሃብዎ ስገድሉ እዚአን ሰለስቲአን ንእግዚኣብሔር ጎይታ ሰራዊት እየን ወላ ሓደ ክካፈል ዝግብኦ የልቦን ሎሚ ኣብ ዝሓለፈ 3 ወርሒ 130 ነጥብ ኢና ካብ ቀዳማይ ክፋል ክሳብ መበል 26 ክፋል ሎሚ ኣብ መበል 27 ክፋል ኣብ ዙርያኻ ከባቢኻ ዘለኻዮ ቦታ ንኣምላኽ ዘይፈርሑ ህዝቢ ዘለዋ ፈሪሕኻ ምስኦም ክትሓብር ወይስ መርገፅካ ሒዝካ ንኣምላኽ ፈሪሕኻ ብሓቂ ሰዓብ ኣምላኽ ምዃንካ ተርኢ እዚኣ ንኣብርሃም ኣፍታ ድኸመላ እዋን እያ ምዕራፍ 20 ዘፍጥረት ከምኡ እውን ምዕራፍ 12 ዘፍጥረት ክልተ ግዜ ናብ ግብፂ ምስ ወረደ ጥሜት ምስ ኮነ ሳራ ኣዝያ ውቅብቲ ጽብቕቲ ስለ ዝነበረት ምን ከይቀትሉኒ ሓፍተይ ክብለኪ ንስኺ ድማ ሓወይ በልዮም ብኣኺ መጎስ ክኾነለይ ሓዋ እዩ ጽብቕቲ ኢኺ እስኺ ውቅብቲ ኢኺ ስለዚ ኣብ ዝኾናዮ ቦታ እዚ ግበረለይ ኢኺ ሓወይ እዩ በለይ እንታይ ዘርእየካ ብዘካ እግዚኣብሔር ጎይታ ሰራዊት ፍጹም ኣምላኽ ቅዱስ ኣምላኽ ኢንታ ዘይብሉ ሕፍቲ ዘይብሉ ኣበር ዘይብሉ እግዚኣብሔር ጎይታ ሰራዊት ብዘክኡ ካልእ የለን ኩሎም ዝሓለፉ ሰባት ካብ ኣብርሃም ጀሚርካ ጎደሎ ዘለዎም ብብዙሕ ዝወደቑ እግዚአብሔር ግና ኣዝዩ ፍጹም
أزي فصم شعو مرافي إسراء ذفترت فقدي عسد حدا أبزا بوتازي برقص فرحات أملاخ يلبون كي قتلوني يوم إلى إيه نمنتهي أملاخ نفرعون كم أون نأبي ملك أبزن كلت المعرف سوى أخون كفرارهم كله خيت نخوة نسارة مسبة لهم شو نمنتهي خبز قبركا نمنتهي خبز لنا سويت خانديا قنا خاب وتازيسي فرحات أملاخ يلن سلازي خيت قتلني إلى فريحة زيو أب كبابيخا ذل خي بوتا بسرح بوتا أب بيت مرتي أب عداقا أب محبراوي نابرا سؤم تقول سبات نأملاخ زي فرحو كحسو خلو حبير كام حساو سرق خلو حبير كام إسراق قبو مسنة نمنتاي خبابيخا سلوا قبرلكا قناخة كم بعل إيوب كم بعل نهمية كم بعل يوسف كم بعل أوبديا نهمية هنانيا كمون كم سمعون نو كم تنكلته محرستي أنستي ويزرو شفرة ويزرو بوا نأملاخ فرحة نأملاخ فرح سبات مرقص نني زي بلو كم ما يحلاب نيمان سقام زي بلو زي آخر استنا بمن قد برهان سأنيخا مصنح سم بتأمل خلصناها بزي قدس أبراهام أبزيئة زدخل من لا قزيئي تايلو أبزا وتازي آسي برقز فرحات أملاخ يلبون قتلني يوم إليه زي فترة يا خرستنا قال خي ولني وكلم مش يسرق له عمي يسرق له بس السرق له كل حزبي جيغان تجبره جبن تجبره لموت ስለዝኾነ ኣብ ቅድሚ ኣምላኽ ተቐባልነት ኣለዎ ማለት ኣይኮነን እግዚአብሔር ኣምላኽ ቀደም ሕጅውን ንዘለዓለም መርገጹ ኣይልወጥን ቃሉ ኣይልወጥን ጽሑፍ እዚዩ ሰማይን ምድርን እንኳን ተሓለፈ ቃሌ ግን ኣይከሓልፍን እዩ ኢሉ ጌታ ኢየሱስ ኣይከሓልፍን እዩ ጽኑዕ እዩ ነዚኡ ተማቀዳባይ ሰሙን ኣብ ራእይ ዮሐንስ 4 ፍቅዲ 6 ናይ ዘለዓለም ወንጌል ይብሎ ቃሉ ዘለዓለም ዝነብር እዩ ጸኒዑ ስለዚ ኣብቲ እኩይን ክፉኡን ወለዶ بزمانات نأملاخ فرحو سبات اللو نأملاخ فرحو سبات اللو اتا نبرنا زمن حصاريا ابزي اخريكم مزرو داويت 9 فد 10 معالتات ادمينا 7 تبزح دما 8 ايو دحري دما دخامي يولنا ازي ايات حصار زمن نويح زمن تمثل ازي ايا ازي امس حلفت موت زبحال يمص دز امونغون كمص خل امونغو دما رابتشر نتقات خون خل
ويتا يسوس نصر غير وايو هذا لغاس شوعته فقلي 3 قلت أنا استبحان ساخت إحناين حانتي توسد حانتي لما تحدقيا قلت سبات لما أب حرشة ويد ما بصراحة مالته وزمننا حبرهم صنيحهم تحاد خوسد تحاد ما حدقيو قلت أب عراك دقسيهم تحاد يوسد تحاد ما حدقيو نمنتاي بأوان نتكت تدالو يخيد تدالو لما يحدق ريناينا أما تسرح مش تخون تنعسات الناقل حمشت لبامات حمشت لما عاشوا تن لبامات دالين تن حمشت لما عاش لما أي تدالوان سلزي زي آية بحراي إبراهيم شعته ترى شعته سبحان ساون موت تحريد ما نفردي تسرعوا أيو أبزي يقرب قلت بيت فرد الله سمع الله تحنت بيت فردي نأمنتي كمل عالم زمزو سميت أرخص نحب زي قدس خلا أورنتوس حمشت عسرتيا تخاليت دماني نسأجا أملاخ زنسأجو مدحنا أملاخ زنسأجو أبرأ يوحنس إسراء كافو دعسة حدا كساب 14 زلوية سلازي من قصة أملاخ نسرتيا كل نجر سريعو سمع حويه زي يسوع كريستوس كمزة نهيوتك كمزة محرت قبرلك حقك يقرب لك فإذا ألم كبكا حد شوت كبكا حدش معرفك تجمر حس أصلت مساي حبيرك صلي برك خبل داو كان سماي زرقه እግዚአብሔር ድሕታት ጸጋ ይህቦም ንዑብያት ይማዓቶም ይብለና ሕትና እዩ برك خبل يركب زرقه وእግዚአብሔር አምላኽና ነመስግነካ ንባረኸካ ኣለና ወኢየሱስ ምሕረት ገበረለይ ደንግጸለይ በሓያሄን በለደ ድማ ይእመን ወኢየሱስ ምሕረት ገበረለይ ሓያተይ ኩሉ ይቅረበል ንዓና ብህይወተይ ክስዕበካ ወሲነ ኣለኹ ወኢየሱስ ወዲ ኣምላኽ ኣብ መስቀል ስለይክሉ ሞይትካ ኢኻሞ ጎይታ ይመስግነካ ኣለኹ ንዓና ብህይወተይ ምሕረት ገበረለይ ደንግጸለይ ስማዕ ሓወየ ጾጽሊ ኻዶ ጽቡ ጌርካ ኢየሱስ ዕርፊ ኣብ ኢድ ሒዙ ድሕሪ ጥምት ንመንግስቲ ኣምላኽ ይበቅዕን ኢሉ መስቀሉ ተሰኪሙ ዘይስዕመኒ ንዓይ ብቑዕ ኣይኮነን መስቀል ሕሰር መከራ ጸርፊ ውርደት ስቃይ ዝሓዘ እዩ ኣብ ክንዳይን ኣብ ክንዳኻን ኣብ መስቀል ተሳቂዩ ተዋሪዱ ሰባት ጡፍ በልሉ ብዘንጊ ድማ ርእሱ ሃረምዎ ሞተ ዳሕራይ ድሕሪ 3 መዓልቲ ብኽብሪ ተስአ ናብ ሰማይ ድማ ዓረገ ክዓርግ ከሎ ግብረ ሐዋርያት ምዕራፍ 1 ፍቅዲ 10 ተተሓደ ተም ሐዋርያት ናብ ሰማይ ክጥምቱ ከለዉ ሃንደበት መልኣክ ተገይጾም ኣቱም ሰብ ገይላን ንምንታይ ኢኹም ኣብኡ ደው ኢልኩም ናብ ሰማይ ኣንቃዕሪርኩም ጥምቱ ዘለኹም ከምቲ ሕጂ ናብ ሰማይ ክዓርግ ዝርአኹሞ ከምኡ እውን ተመልሹ ክመጽ እዩ ከምኡ ንራእይ ዮሐንስ 3:11 22 ንዮሐንስ ገልጸሉ ከሎ እንሆ ቀልጢፈ እመጽእ ኣለኹ በሎ ቀልጢፈ እመጽእ ኣሎ ደወል ክድወል መለኸት ክንፋሕ ታገዜ ተወዲኣ እያ ኣብ መጨረሽታ ምዕራፍ ኣሎና ሓወየ ሓፍተይ ክቡራት ሰማዕተይ ኣሳር ኢየሱስ ዓብዎ ናልባሽ ሓሚምካ ዝደቀስካ ሓሚምክ ዝደቀስኪ ኣብ ዓራት ብቓንዛ ሰቐ ዘለኽ ወለዲ ደቅኹም ተሓመምኹም እግዚአብሔር አምላክና ይፈዋሲ ጻጽታ 5 ፍቅዲ 26 ኣነ እግዚአብሔር አምላክካ ፈዋሲኻ አምላኽ ዝበለሱ እዩ ከምኡውን ያዕቆብ 5:4 ሕልሕልኩም ትፈወሱ ጸልዩ ኣንዓኻ ጸሊ ስኻ ድማ ንዓይ ጸሊ ላኳ ዘርግሕ ቅርበልና ኣብ ቴሌቪዥን ወእግዚአብሔር አምላኽኒ ንዓኻ ኣሚነይ እዳወይ ዝርግሕን ኣለኹ ዝሓመመ ሓወይ ዝሓመመት ሓፍተይ ቆለውዕ ወለዲ حمام زبلة كأنزا زبلة ويسوسي كمتي أبي يرسلم زجبر كايو يهودا سماريا زجبر كايو أب كتبنا نحط جبري لمن كان له بس عاد زي كأنزا حمام زبلة بس سمي يسوس اسمي أو حوه زمكخ مخخ
حوية ناس أخون حفتي ناس أخوني حمام زبالة كله باسم يسوع تعالى برهان أملاخ نبغزكم يتو برهان أملاخ نبغزكم يتو حوية ناس أخون سلمة زبالة كله باسم يسوع تعالى أفكا خفت مو نأملاخ أمسكنه نسخة حانتي سقمتي وصر كلها نسو شوعته سقمتي وصر نمنتاي سناي طعم أملاخ سلازخونه بخوين فلتو قدام النت ودي يسوع كريستوس أمسكن احلفوا هاو خين حافو كساق أكندانا كابزع بفقري يلبون كمون يسوس أبزام در المسيو بروحات 13 كاب حدا بوتا نام حدا بوتا لا تملالسه صبونا كبره زحمونا فوسه أقال زحزو ناس أنداوزه كمون مرقص شوعته هم حزبي حلفها تقربوا إيه كله صبوا جبره بلو زي يسوسيو إبراهيم سلسته شمونته تمالي لومي زي العالم نسيو أي تلوته أي تغيره حياو أملاخيو حياو قويتايو مو باهي بالك حياو قويتاينا نملخ زموته مويت ترفع يقولن لما بزاز مالله أبقص علي فريحة زابير مبل إسران شمونته هذا الرخب دحنكن باي قدوس منفسك عوش يحدث له هاليلويا قدوس منفسك عوش يحدث له هاليلويا ما ننسب هاليلويا كم ما ننسب خان يدلن يبلو نورمال سب خان يدلن يبلو هاليلويا سمكات تسوعوا خلوه يبرتع يبلو هاليلويا